ሰላም ክቡራት ተኸታተልቲ ብመጀመርታ እንኳዕ ደሓን ናብ ኣወል ቲፕ ሓበሻ ኤፍኤስ መጻኹም ብምቕጻል ሕጂ እምበኣር ሓደ ኣገዳሲ ሓበሬታ ሒዘ መጽእ ዘለኹ ማለት እዩ። ንሱ ኸኣ ብዛዕባ ኮሮና ፌክ ኒውስ እዩ ማለት እዩ። ኣብ ግዜ ኮሮና ናይ ሓሶት ዜናታት ወፁ ዘሎ ማለት እዩ። ኣቐዲሙ እኮ ብዙሕ ወፂኡ እንድዩ ናይ ሕጂ ግን ቁሩብ ፍልይ ዝበለ እዩ ማለት እዩ። ኣቐዲሙ ወላ ብመሰንጀር ብዋትሳፕ መፅና ነይሩ ማለት እዩ። ወላ ብትግርኛ ዝተመልአ ድምፅታት ማለት እዩ። ንሓንሳብ ሻሂ ቀጠፍ ጥራይ ጌርካ ብዘይ ሽኮር ስተዮ ብሉኻ ንሓንሳብ ሽጉርቲ ትብላዕ ኮሮና ንኽሒዘካ ብሉኻ ንሓንሳብ ብዙሕ ማለት እዩ። ብዙሕ ዓይነት ፌክ ኒውስ ወላ ብትግርኛ መፅና ነይሩ ማለት እዩ። ሕጂ ኸ ኣብዚ ትማሊ ዝወፅእ ማለት እዩ። ትማሊ ሎማዓንተን ብጣዕሚ ሓደ ውፅእ ሓሶት ማለት እዩ። ፌክ ኒውስ ይዘርጋሕ ኣሎ ብኩሉ ናይ ሶሻል ሜድያ ወይ ማሕበራዊ መራኸቢታት ማለት እዩ። ብፌስቡክ፣ መሰንጀር፣ ትዊተር ካልእን ማለት እዩ። ብዋትሳፕ ብኩሉ ይዝርጋሕ ኣሎ ማለት እዩ። ድሮ እውን ኩለን ዓበይቲ ማዕከና ዜና ናይ ጀርመን ማለት እዩ ዘርጊሐን ንሃለዋ ማለት እዩ። ንህላኹም ከማን ትሪእዎን ኣለኹም ንኣብነት ታገስ ሽፒግል ፍራንክፈርት አልገማይን ቬልት ሱዶች ሳይቱን ዲቪ ዶቼ ቬለ በርሊና ሞርገን ፖስት አርኤንዲ ኤምዲአር ፎካስ ኦንላይን ኤችኤና ብዙሓት ማለት እዩ። ኩሎም ብዛዕባ ይዛረብሉ። እቲ ዜና ኸ እንታይ እዩ ዝብል ንኣብነት ኣብዚ ቬልት ተፃሒፉ ዘሎ ክንሪአና ማለት እዩ። ንራእዮ ብሓንሳብ ኩላትና Indian social Netzwerken bereiten sich Infomedi an falsche Meldungen zu Corona aus. ኣብዚ መራኸቢ ብዙሓት ሓደ ሓበሬታ ይወፅእ ኣሎ ማለት እዩ። ጌጋ ሓበሬታ ፋልሽ ሜልዲንግ ማለት ናይ ሓሶት ዜናታት ማለት እዩ። ልዕሊ 100 ዝኾኑ ዶጓትር ወይ ሓካይም ከዓ ናብ ፌስቡክ፣ ትዊተር ናብ ኩሉ መራኸቢ ብዙሓት ማለት እዩ ክፉት ደብዳቤ ልኢኾም ኣለዎ ማለት እዩ። እዚ ከምዝታት ብጣዕሚ ሓደገኛ ዜናታት ክቋፀርዎ ማለት እዩ። እቲ ዜና ኸ እንታይ ይብል መስለኩም? ኣብዚ ንህለኩም ማለት እዩ። እቲ ዲስኢንፌክሽንስ ሚትል ትሪንከን እዚ ኸ እንታይ ማለት እዩ? እቲ ኣልኮል ማለት እዩ። እቲ ኣልኮል ካብ ቫይረስ መከላኸሊ ንኣብነት ኣብ ዝኾነ ደገ ወፂኻ ፀኒሕካ ዲኻ ወላ ኣብ ዝኾነ ትካላት ትጥቀመሉ ማለት እዩ። ብዙሕ ሰብ ዝሕዞ ማዕፆ ወይ ዝኾነ ነገር ምስ ሓዝካ ኣብ ኢድና ንልከዮ ማለት እዩ። እቲ ኣልኮል ንሱ ስተይዎ ይብላሉ ማለት እዩ። ንሱ ተሰቲኻ ብኮሮና ይተሓመምን ኢኻ ወይ እቲ ቫይረስ ኣይሒዘካን እዩ ዝብል ዜናታት ማለት እዩ። ካልእ ኮኮይን ሽኑፈን ኮኮይን ዝበሃል ሓሺሽ ወሲድካ እውን ኣይሒዘካን ይብላሉ ወይ ከዓ ብሓንሳብ ኩሉ ትቆሕሞ ከምኡ እንተጌርካ ኣይሒዘካን ይብላሉ ማለት እዩ። እዚ እውን ውፅእ ሓሶት እዩ ማለት እዩ። ካልእ ከዓ እቲ ኣብ ሽታን ርገርን ጠቕለላ ወላ ሓንቲ እዚ ካብ ፍርሒ ዝተልዓለ እምበር ወላ ሓንቲ ይጠቅምን እዩ ዝብል ዜናታት ማለት እዩ። እቲ ርሕቀትካ ምሕላው 1.5 ሜትሮ ወላ ሓንቲ ኣይጠቅምን እዩ። ከምኡ ዝበሉ እቶም ዶኳትር ወይ እቶም ክኢላታት ናይ ሕክምና እውን ሓሶት እዩ ዝብል ዜናታት ተዘርጊሑ ዘሎ ማለት እዩ። ስለዚ ምናልባት ዘይመፀና ክኾን ይኽእል እዩ ዝመፀና እውን ክንህሉ ንኽእል ኢና ማለት እዩ። ክንጥንቀቐሉ ኣለና ነዚ ከምዝታት ዓይነት ዜናታት ማለት እዩ። ብዋትሳፕ ብመሰንጀር ብዝኾነ ክመፀኩም ይኽእል እዩ ወይ ብትዊተር ከተንብቦ ትኽእሉ ክንጥንቀቐሉ ኣለና ማለት እዩ። ብጣዕሚ ሓደገኛ ዜናታት ማለት እዩ። ውፁእ ሓሶታት ብሕጂ እውን ከምዝታት ካልእ ዓይነት ክመፅእ ይኽእል እዩ ዝብል ግምታት ገይሮም ኣለዎ ማለት እዩ። ስለዚ ዝኾነ ዜና ምስ ንሪኢ ቀዲምና ሓቅነቱ ክንረጋግፅ ኣለና ማለት እዩ። ኦኬ እዚኣ ቀዳመይቲ እያ ነይራ። እታ ካልአይቲ ፌክ ኒውስ ከዓ ከርእየኩም ማለት እዩ። ንስኻ ንዓይ ብዋትሳፕ መፅያትኒ ግን ብዝተፈላለየ ዓይነት ክመፀካ ትኽእል እያ ማለት እዩ። ንስኻ ንዓይ ኣጋጣሚ ሕጂ ብዋትሳፕ መፅያትን ላዚኣ እያ ማለት እዩ። ካብ ሓደ ሱፐር ማርኬት ማለት ናይ 250 ዩሮ ጉድሻይን ፈርሸንክት ማለት እዩ። ኣብዚ ንህለኩም ኣልዲ ጋብ ቤካንት ዳስ ኢስ ቬረን ደ ኮሮና ፓንደሚ einen kostenlosen Gutschein im Wert von 250 Euro an alle verschenkt. Bei alle, die sammeln sie hier
ኤረን ኮስተሎ ዘንጉድሻይን ትብላላ ማለት እዩ ስለዚ እዚ ብጣዕሚ ውፃእ ሓሶት እዩ ማለት እዩ ኣል ዝበሃል ሱፐር ማርኬት ኣሎ ወይ ዲስካውንታ ነቶም ኣብ ጀርመን ዘይተቐመጡ ማለት እዩ ምናልባት እዛ ቪድዮ ሰምዑ እንድሕር ኣለኹም ሱፐር ማርኬት እዩ ንሱስ ብምክንያት ሓደ ሱፐር ማርኬት ማለት ብምክንያት ኮሮና 250 ዩሮ ጉድሻይን ማለት እዩ ከምዚ ናይ ወረቐት ገንዘብ ማለት እዩ ኣብ ኸይድካ ትገዝኦ 250 ዩሮ ዝሓዘ ወረቐት ይበካ ማለት እዩ ስለዚ እዙን ውፃእ ሓሶት እዩ ማለት ነዚ ከተራግፁ ንዕደሊኻ ናብኡ ተኣቱ እንድሕር ኣቲኻ ወላ ሓንቲ ዝኾነ ሓበሬታ የብሉ ማለት ረኣይዎ ሕጂ ናብኡ ኣትየ ኣለኹ ኣነ ዝኾነ ብዘይካ ኣብዛ ፎርሴትን ዝበለ ንሕቶ ወቂዓ ናብ ካልእ ይሓተኒ ማለት እዩ ኣድረሰይ ሙሉእ ሽማይ ኣድረሰይን ወይ ቴሌፎን ጋሃበና ገለብሉኻ ማለት እዩ ክንሰደልካስ ሃበና ብልኻ ግን ውፃእ ሓሶት እዩ ዝኾነ ነገር የብሉን ንኣብነት ኣብ 3 ነጥቢ ተጠቂሞ ወላ ሓንቲ ወላ ኣብዚ ናይ ከምዚ ቫገን ማለት ተጠቂሞ ወላ ሓንቲ ውፃእ ሓሶት ምዃኑ ማለት እዩ በዚ ትግንዘብ ማለት ኣብቲ ናይ ብሓቂ ናይ ኣልዲ ተኣሽሙ ብምእታው ክትራገፅ ትኽእል ኢኻ ንኣብነት ኣብዚ ጎጉል ማለት እዩ ኣብ ጎጉል ኣልዲ ሱድ ኢልኩም ትፅሕፉ ኣልዲ ሱድ ንኣብነት ወይ ኣልዲ ንወርድ ዝኾነ ዓይነት ማለት እዩ እዚ ሕጂ ተሓቀኛ ዌብሳይት ናይ ኣልዲ ማለት እዩ ኣብዚ ንህለኩም ኩሉ ኣስቤዛታት ማለት እዩ እዚ ተሓቀኛ እዩ ማለት እዩ ከምዚ ብምእታው እውን ከተራግፁ ኢኹም ንኣብነት ናይ ኣልዲ ተይለምኹም ወይ ናይ ኔቶ ወይ ናይ ኤዴካ ናይ ዝኾነ ነገር ፌክ ኒውስ ዝመፀኩም ከምዚ ጌርኩም ከተራግፁ ትኽእሉ ኢኹም ማለት እዩ ስለዚ እዚአን ነይረን ሕጂ ዘምፀኽወን ምናልባት ዝኾነ ጌጋ ነይሩ ምስ ትብልዎ ኣብ ኮመንት ፃሓፍለይ ወይ ሃናፂ ርእይቶ ትብልዎ ኣብ ኮመንት ፃሓፍለይ ማለት እዩ ንኻልእ ሞታን ክበፅሖም ሼር ኣይንሕመቕ ካልእ መደባት ንምክታል ክጠቕመኩም ሰብስክራይብ ግበሩ ይቐኒለይ ቻው ቻው